ሰላም ክቡራት ተኸታተልቲ ናይዛ ቻነል። ዘዋሪት ዋንጫ ዞባ ማእከል ዝሓለፈ ሰንበት ብዓወት ጋንታ ኣስቤኮ ምዝዛሙ ዝፍለጥ ኮይኑ፣ ካብዚ ብምቕጻል ምስ ኣሰልጣኒ ዕውቲ ዘዋሪት ዋንጫ ዞባ ማእከል ኣሰልጣኒ ጋንታ ኣስቤኮ ሳምሶም ሰሎሞንን ከምኡውን ምስ ኣሰልጣኒ ጋንታታት ማውንቴን ባይክን ዩዝ ዳኮርሶን ናይ ደቂ ኣንስትዮ ጋንታታት ሰራይር ሳዋን ሳዋ ኢትክለይን ዝኾነ ሙሴ ኣስሄል ንዝተኻየደ ቃለ መሕትት ከነቕርበልኩም ኢና። ንምሉእ ምክትታልኩም ብኽብሪ ንዕድም። ኣሰልጣኒ ዕውቲ ጋንታ ኣስቤኮ ሳምሶም ሰሎሞን ንመስርሕ ምትካእ ተቐዳደምቲ ኣብ ጋንትኡን ዓወታታን ካልእን ኣመልኪቱ ኣብ ዝሃበና መግለጺ፣ 2018 ተቐዳደምትና ኣብ ዝተፈላለየ እዋናት ኩሉ ግዜ ከም ንገልጾ ብፕሮፌሽናል ደረጃ ስለ ዝኸዱ እታ ጋንታ ኩሉ ግዜ ሃጓፍ እያ ትኸውን። በዚ መሰረት ከዓኒ እታ ጋንታ ምልእቲ ስለ ዘይትኾን እተን ካልኦት ጋንታታት ስለ ዘይጎድልዎም ተቐዳደምቲ ሙሉኣት ኾና ብኸምኡ ኣይንወስድ ነይርና። ሕጂ እውን ብፍላይ ኣብዚ ዓመትን ፈረቓን 10 ተቐዳደምቲ ካብ ክለብ ኣስቤኮ ፈሪሶምና። እታ ጋንታስ ፈሪሳ ማለት እዩ። ኣብዚ ዓመትን መንፈቕን ግን ሓደሽቲ ንኣሽቱ ትስፉዋት ተቐዳደምቲ ተተኪኣ እታ ጋንታ ተመስሪታ ኣላ ማለት እዩ። ስለዚ ናይ ሎሚ ዓመት ዘዋሪት ዋንጫ ብፍላይ ነዞም ንኣሽቱ ትስፉዋት መንእሰያት ዓቢ ዓወት እዩ። ግን ኩሉ ግዜ ኣነ ቅድሚ 3 ዓመት 4 ዓመት ተዛረብክዎ ጋንታና ንዋንጫ ናይ ዘዋሪት ዋንጫ ኹን ገለገለ ዘይኮነት ክንደይ ፕሮፌሽናል ኣፍርያ ነዚ ዕላማ እዚ ካብ ትቕይሮ ነዊሕ ዓመታት እያ ገይራ። ምኽንያቱ እንተ ደኣ ብዞባ ማእኸል ደረጃ ብሃገር ኣብዚ ውሽጢ ሃገር ዝግበር ውድድር እንተ ደኣ ክንሓስብ ተኾይና እቶም ፕሮፌሽናል ተቐዳደምትና ከዓ ክንሰዶም የብልና። ስለዚ ኩሉ ግዜ ክንደይ ተፃወትቲ ኣፍሪና እቲ ዕላማ። ሕጂ እውን ወሲድና ኣለና። ፅቡቅ እዩ ሞራል ነዞም ቆልዑት። ፅባሕ ንጎ እውን ዝኸዱ ኣይሰኣኑን እዮም። ብከምዚ ሃጓፍ ተደይ ኮይኑ እቲ ዋንጫ ልሙድ እዩ። ልዕሊ 100 ዝኾና ዋናጩ ኣለዋኣ። እዚ ድማ ብፍላይ እቲ ዓወት ነዞም ንኣሽቱ ትስፉዋት ተቐዳደምቲ ሞራል ክኾኖም እዩ። በዚ ኣጋጣሚ እዚ ከዓ ንዓቶም ተወፊሎም ኣሎ እዚ ዋንጫ እዚ ክብል ደሊ። ብዘይካዚ እውን ኣሰልጣኒ ናይ ደቂ ኣንስትዮ ጋንታታት ሰራይር ሳዋን ሳዋ ኢትክለይን ዝኾነ ሙሴ ኣስሄል፣ ኣነ ከም ኣሰልጣኒ ናብዛ ጋንታ ካብ ዝመጽእ ዳርጋ ናብ 3 ወርሕን ገለን ገይረ ኣለኹ። ንፈልጦ ኸኣ ሰራይር ሳዋ፣ ሳዋ ኢትክለይ ኣብ ማውንቴን ኣለዋ ክልተ ጋንታ፣ ከምኡ እውን ኣብ ዳኮርሶ ሓንቲ ዓባይ ጋንታ እየን ዘለዋ። እቲ ምድላዋት ማለት ካብ መጀመሪኡ እቲ ምሕደራ ናይታ ጋንታ ብዙሕ ሓጊዝኒ እዩ ንዓይ። ምኽንያቱ ኣጃስት ኮይኑ እዩ ጸኒሑ። ኮነ ኣብ ሃገራዊት ጋንታ ጥራሕ ትኽተሎ ኣገባብ እዩ፣ ኩሉ ሰስርዑ እዩ ዝሰርሕ። ኣነ ኸኣ እቲ ናይ ምስልጣን ቦታ እዩ ነይሩ። ስለዚ ምናልባሽ እቲ 3 ወርሒ ልክዕ ሓደ ሓደ ጉድለታት ነይሩ ክኸውን ይኽእል እዩ ብተቐዳደምቲ። ንዕኡ ንክትምልእ ኢኻ ኸኣ ኣሰልጣኒ ትጽውዕ። ስለዚ ነቲ ቅድሚ ሕጂ ከም ኣሰልጣኒ ዝነበረ ቢንያም ታረቀ ከየመስገንክዎ ክሓልፍ ኣይደልን እየ። ምኽንያቱ ኩሉ ነገራት ሰትል ገይርዎ እዩ ጸኒሑ። ብፍላይ ኣብ ምሕደራ ዝወጾ ነገር የብሉን። ምሳይ መሳርሕተይ እውን ኣሎ፣ ከም ተሓጋዝየይን መካኒክን፣ ፊሊሞን ጣኒቆ እውን ብዙሕ ነገራት ኣጃስትሜንት ገይሮም እዮም ጸኒሖም ኣብዚ ጋንታ። ንኩሎም ኣባላት ናይታ ጋንታ ከየመስገንክዎም ክሓልፍ ኣይደልን። በዚ ምድላዋት ግን ልክዕ እዩ። ምናልባሽ ኣብተን ናይ ሰራይር ሳዋ ናይ ማውንቴን ቁሩብ ጉድለታት ጸኒሑ፣ ኣብተን ሳዋ ክለይ እውን ከምኡ፣ ግን ላዕልን ታሕትን ብቕዓት እዩ ጸኒሑ። ነዚ ከተመዓራሪ ቁሩብ ስራሕ ኣይተወደአን ከማን ክሳብ ሕጂ ዘሎ። ብሓፈሽኡ ግን ነቲ መጀመርያ መጽየ ከምዚ ዓይነት ውጽኢት ንኸምጽኣ ግን ነተን ዘድልያኻ ሰባት ጥራሕ ኣብ ዓወት ንምብጻሕ እዩ ነይሩ እቲ ጸወታ። ብኸምኡ መንገዲ ኸኣ እቲ ልምምዳት ጌርና ኸኣ በተን ዝደለናየን ሰብ ከኣ ናብ ዓወት በጺሕና ማለት እዩ። ብዘይካዚ ሙሴ ብዛዕባ ውድድር ዩዝ ዳኮርሶ ደቂ ኣንስትዮ ኣብ ዝሃቦ መግለጺ፣ እቲ ውድድር ሓደ እቲ ዋሕዲ ኣሎ ናይ ተቐዳደምቲ ደቂ ኣንስትዮ፣ ግን እቲ ፌደሬሽን ዞባ ማእከል ብግዜ ምግባሩ ግን ዕቤት ናይ ደቂ ኣንስትዮ እውን ዓቢ ድርኺት እዩ ገይርሉ። ንሕና ነዛ ውድድር ኣብቲ መጀመርያ ንዝክሮ እንድሕር ኮይና ክልተ መዳለዊ ነይሩ። ንሕና እውን ልክዕ ከም መዳለዊ ኢና ጌርና ኣቲና ሽዑ። እዚ ኮፈላ ከምዚ ከምዚ ሕዝያ ንኽስቶ ገለ ኣየዕብን እዩ። ኣብ ደቂ ኣንስትዮ ከይሓዝኩ ከለኹ እውን ከምኡ እብሎም ነይረ እየ ንሓደ ሓደ ተፈላለዩ ኣሰልጠንቲ። ምኽንያቱ ከምኡ ምባል ሕጂ ዝሃርምዎ ዘለዋ ግዜ ንርአ። 90 ኪሎ ሜተር፣ 80 ገለን ኪሎ ሜተር፣ 35 ኣብ ሰዓት ይሃርማ ኣለዋ። እሞ ኸኣ እንዳ ማርያም። ስለዚ እንድሕር ክነዕብዮ ኮይንና፣ ተወዳደርቲ ኮይንና ክንወጽእ እንድሕር ኮይንና፣ ልክዕ ከምዚ ዘለዎ ክኸዳ ኣለወን። ስሒበን ክስዕራ ክኽእላ ኣለወን እምበር፣ ኮፈላ፣ ሮታ ሕዛ፣ ንዕኡ ንቃወም ነይርና፣ ኣብአን መጺና ከምኡ ክንገብር ግቡእ ኣይኮነን። ስለዚ ብኸምኡ መሰረት ስለ ዝኸይድ ዘሎ፣ ክስሕባ ከም ዝኽእላ፣ ተወዳዲረን ክስዕራ ከም ዝኽእላ ዘኽእለን ልምምድ ኣግቢርካ ክትእዝዘን ግድነት እዩ። ኣሰልጣኒ ሙሴ ኣስሄል ኣብ መወዳእታ፣ ሓደ እቲ ፌደሬሽን ቅድድም ብሽክለታ ልክዕ ከምዚ ጀሚርዎ ዘሎ ከምኡ እዩ ኩሉ ግዜ ክቕጽሎ ንውድድራት ተስፋ ንገብር። ልዕሊ ዝኾነ ነገር ከኣ ብፍላይ ኣብ ናይ ደቂ ኣንስትዮ ከኣ ምናልባሽ ኣብ ከተማ ጥራሕ ንገብር ኣለና፣ ኣብቲ ናይ በረኻታት ተሰሪዑ ዘሎ ውድድር ልክዕ ብኸምኡ መንገዲ ነቲ ውድድራት እንድሕር ሒዝዎ ፌደሬሽን ዞባ ማእከል ኣብ ሓጺር እዋን ንሃገር ዝውክላ እሞ ከኣ ዝውክላ ጥራሕ ዘይኮና እውን ዘተኣማምና ተጻወትቲ ክፈርያ ስለ ዝኽእላ ክስርሓሉ ብል። ተወሳኺ ከኣ ንኹሉ ኣፍቃሪ ኣፍቃሪ ቅድድም ብሽክለታ ከዓ ከም ቀደሙ ኣብ ጎንና እንዳኾነ ከዓ ከተባብዓና። ሽመይ ትእዛዝ ተወልደ ይበሃል። ከም ፕሬዚደንት ፌደሬሽን ቅድድም ብሽክለታ ዞባ ማእከል ማውንቴን ባይክ ኮይነ እሰርሕ ኣለኹ። ዙር ዞባ ማእከል ሓደ ካብቲ ዕብይ ዝበለ ውድድር ኢልና ንፅውዖ ኮይኑ፣ እቲ ዋንጫ እቲ ኣብ ሓደ መዓልቲ ዝወሰደቶ ብሓደ መዓልቲ ትጥርንፎ ማለት ኣይኮነን። ከም ሽሙ ዘዋሪት ዋንጫ፣ እታ ዋንጫ ሲ ሰለስተ ዙር እያ ትዘውር። 3 ዓመት ንዝጠርነፈታ ጋንታ ወይ ክለብ ከዓኒ ትጥቕልል ማለት እዩ። ብጋንታታት ኮይኑ ኣብ ደቂ ኣንስትዮን ደቂ ተባዕትዮን ከባቢ ትሽዓተ ጋንታታት ኣለዋና። እዘን ጋንታታት እዚአን ከዓ ብደቂ ኣንስትዮን ብደቂ ተባዕትዮን ተጠርኒፎም ኣብኦም ኣለዉ። ብናይ ውልቂ ዝፃወቱ ተቐዳደምቲ ከዓኒ እንድሕር ክንሪኦም ክኢልና ዝያዳ እሶም ይበዝሑ ማለት እዩ ብውልቂ። ስለዚ ኩሉ ምሎምሲ ምስ ጋንትኦም ምስ ውልቆም ሓዊስናሲ ምስ ደቂ ኣንስትዮን ሓዊስናስ ኣብዚ ውድድር እዚ ብፍላይ ከዓ ስጋብ 280 ተቐዳደምቲ ኣለዉ። ሕጂ እቲ ዲቪዥናት እቲ ናቱ ነናቱ ካታጎሪ እንዲ ዘለዎ። ንኣብነት እዞም ሲ ኢልና እቶም ጀመርቲ መባእታዊ ዘለዉ እሶም ሕጂ 18 ዙርያ 32.5 ኪሎ ሜተር ጌርናሎም። እዚኦም እቶም መባእታ ማለት እዞም ዕድመ እዚኦም ከዓ 13 ስጋብ 14 ማለት እዩ። እቶም ቢ ወይ ከዓ ኣብ ካታጎሪ ቢ ኢልና ንፅውዖም ዘለዉ ተቐዳደምቲ ከዓኒ ብዙሖም ከባቢ 108 እዮም። እቲ ዘካየድዎ ስታይ ከዓኒ 22 ዙርያ 39.5 ኪሎ ሜተር ማለት እዩ። ካብቶም ካልኣይ ዲቪዥን ኣብ ማውንቴን ማለት እቶም ቀዳማይ ዲቪዥን ወይ ከዓ ኤ ኢልና ንፅውዖም ከዓኒ 30 ዙርያ ገብሩ ኣለዉ። ናይዚኦም ሕጂ ልዑል ዝኾነ ፍጥነትን ብቕዓትን ስለ ዘለዎም እቲ ውድድር ብልዑል መንፈስ ስለ ዘብልዎ ምስቲ ግዜና ቆጢብና እምበር እቲ ተዋሂብዎም ዘለዉ ንውሕዶም እዩ። ከምኡ እውን ምሳና ለጊቦም ዝፃወቱ ተፃወትቲ ኣለዉ። ናይ ዳኮርሶ ኮይኖም ዩዝ ኣብዚ ምሳና ኢና ነወዳድሮ። ስለምንታይ ነዞም ማውንቴን እዚኦም መላለይን መበገስን ክኾኖም ማለት መሳልል እንዲ ኩሉ ግዜ ብሽክለታ ምስኦም ኮይኖም ክወዳደሩ ከለዉ ፅባሕ ናብታ ዲቪዥን እቲኣ እዮም ዝሰግሩ። ስለዚ ከም ሌላ ሒዞም ጥቀምሉ። እዞም ኩሎም ተቐዳደምቲ ንሪኦም ዘለና ልዕሊ 70% ኩሎም ኣብ መድረኽ ክበፅሑ ዝኽእሉ፣ ኣብ ዓወት ክበፅሑ ዝኽእሉ ተቐዳደምቲ እዮም። እንተኾነ ይኹን ኣብ ብሽክለታ ዕድላት ኣለካ፣ ስእነት ኣሎ፣ ባጀት ኣሎ። እሱ እንተዘየጓኒፉ በቲ ዓቕሞምን ተበግሶኦምን ግን ኩሎም ክበፅሑ ከም ዝኽእሉ የብል። ማውንቴን ክንብል ከለና እዚ መደበር ፈልሲ በቃ ካብዚ ኣፍሊስካ ኢኻ ንሃገር ተልምዕ፣ ንህዝቢ፣ ንኩሉ ኮታ ብሓፈሻ ሲ ካብዚ እዩ መበቆሉ። ስለዚ ንሕና ሕፅረታት ኣለና፣ መቀዳደሚ ፅርግያታት ቅድሚ ሕጂ ሕፅረታት ነይርና። ሕጂ እውን ካብዚ ዝበለ እቶም ተቐዳደምቲ ክፈርዩን ክዓብዩን እንድሕር ኮይኖም ኣብ ብዙሕ ቦታታት ክፍተኑ ክኽእሉ ኣለዎም። ናይ ኩሉ ዓይነት ክኸዱ ክኽእሉ ኣለዎም። ዓቐብ፣ ቁልቁል፣ ጎልጎል፣ ኩሉ እዚ እንድሕር ዘጠቓለለ ሜዳ ረኺብካ እቶም ተፃወትቲ ኣብ ውሽጢ ሃገር ጥራሕ ደይኮነሲ ኣብ ደገ ከይዶም ኣድማዒ ውፅኢት ከምፅኡ ከም ዝኽእሉ በዚ ምኽንያት እዚ ከተሓሳስብ ይኽእል። ምሳኻ ኣጥበቕ ኣቢለ ኣብ ዝኾነ ይኹን ንገብሮ ውድድር እቲ ህዝብን እቲ ተዓዛባይን እቶም ተቐዳደምትን ኣሰካፊ ዝኾነ ደረጃታት ትበፅሕ ኣሎ። ስለምንታይ ሓለዋ ውሕደና ኣሎ። ሓለዋ ክሕሰበሉ ግብኦ። ሓለዋ እንተተዳልዩልና፣ ፅርግያ እንተተዋሂብና፣ እኹል ፋይናንሻል ዝኾነ ባጀት እንተተዋሂብና ንሕና ክነካይድ ድልዋት ኢና። እዚ ሕጂ ሃገራዊ ፌደሬሽን ኣብዚ ወላ ሓንቲ ዝገብሮ ነገራት የለን። ሃገራዊ ፌደሬሽን ዝገብራ ቻምፒዮን ኤርትራ ናይ ማውንቴን ባይክ ሓንቲ ኣላ ኣብ ዓመት። እሳ ጥራሕ ኣብተ ካላንዳሩ ናይ ማውንቴን ሕውስቲ። ካልእ ግን ድሓሰብናዮ ኣብ መፅናዕቲ ንገብረሉ ዘለና ኣሎ። ናይ በረኻ ማለት ኦፍ ሬስ ኢልካ ትፅውዖ ናይ በረኻ፣ ናይ ማውንቴን፣ ናይ ጭቃ፣ ናይ ጎቦ ከምኡ መደባት ኣለና። እቲ ስራሕ ኣፃፊፍና ናብ ዝምልከቶ ኣካል ኣቕሪብና እንድሕር ባጀትን ቦታን እንተረኺብዎ ንሕና ክንገብር ድልዋት ኢና። እዚ ግን ኩሉ ብምምሕዳር ዞባ ማእከል ድምወል ምወላ እዩ። ኩሉ ዝካየድ ኣብ ዞባ ማእከል ምዃን ናይ ዞባ ማእከል ውድድራት ብምምሕዳር ዞባ ማእከል ባጀቱ ተሰሊዕሉ ዝካየድ ውድድር። ክቡራት ተኸታተልትና፣ ዝሓዝናዮ ትሕዝቶ ኣብዚ ፈጺምና ኣለና። ሰላም።